ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ንሎሚ እምበኣር ኣብ ጋሻ ኤሪትሪያን ሚድያ ኔትወርክ ተመኩሮኣን ካልእ ምስኡ ዝተኣሳሰር ጉዳያትን ከተዕልለና ኣብ መንበር ገዛ ተረኺብና ዘሎና ንወይዘሮ ሶንያ ፔሬሊ እዩ። ወይዘሮ ሶንያ ፔሬሊ፣ መጀመርያ ንዝገበርክልና ምቕሉል ኣቀባብላ፣ ቅድሚ እዚ ዕላል ምክያድና ዝእንገድክልና፣ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነኪ። ከመይ ውዕልኩም? ኣነ የቐንየለይ ክብለኩም ዝግብኣኒ፣ እዚ ኩሉ ድኻምኩም ከይጸብጸብኩም፣ ብሽክለታ ጌርኩም ነዊሕ ጉዕዞ ተጓዒዝኩም ስለ ዝመጻእኩም፣ ናይ ብሓቂ ኣነ ክብረት ዝስምዓኒ፣ የቐንየለይ ክብለኩም። ሕራይ፣ ክብረት ይሃበልና ሶንያ። እምበኣር ከተዕልልና ሎሚ መጺናኪ ዘሎና ብዛዕባ እዘን ሒዝክየን ዘሎኺ ብወጻእተኛታት ዝተጻሕፋ ንተፈጥሮኣዊ ባህርን ሓፈሻዊ ስእልን ናይ ኤርትራ ዝገልጽ ብኢጣልያውያን ዝተጻሕፋ መጻሕፍቲ ከተዕልልና፣ ካብ ኣርእስተን ጀሚሩ መኣስ እየን ተሓቲመን፣ ኣብ ከመይ ኩነታት፣ እንታይ እዩ ትሕዝቶአን፣ መን ከ እዩ ጽሒፍወን፣ ኣብኡ ቅድሚ ምስጋርና ምስ ተኸታተልቲ ኤሪትሪያን ሚድያ ኔትወርክ ቅድም ክትላለይ። ሕራይ እሺ፣ ኣነ ሶንያ ፔሪሊ ይበሃል። ትምህርቲ ጥልያን ተማሂረ፣ ብ85 ካብ ኣስመራ ወፂኤ። እቲ ትምህርቲ እቲ ግዜ እኳ ኣይወዳእኩን ነይረ። ትምህርቲ ኩላህና ተቋሪፁ ስለ ዝነበረ ሽዑ ግዜ ኩላህና ተምሃሮ ጥልያን ካብ ታሽዓይ ስጋብ 12 ክፍሊ ኣብ ኮምቦኒ ኸይድና። ካብ ሻድሻይ ስጋብ ሻሙናይ ክፍሊ ድማ ኣብ ጃልያ ዝበሃል ትምህርቲ ኣብኡ ኸይድና። ንሓደ ዓመት ሓደ ንእሽተይ ኮርስ ናይ እንግሊሽ ወሲድና። ሓንቲ መጽሓፍ ንኹላህና ተምሃሮ ካብ ታሽዓይ ስጋብ 12 ክፍሊ፣ ኣነ ሽዑ ታሽዓይ ክፍሊ እየ ነይረ። ካብ ታሽዓይ ስጋብ 12 ክፍሊ፣ እቲኦም ድማ ብወገኖም ካብ ሻድሻይ ስጋብ ሻሙናይ ድማ ኣብ ጃልያ ቅድሚ ምጽናሕና፣ ብድሕሪኡ እንደገና ኩላህና ኣብቲ ትምህርቲ ቤት ናይ ኤርትራ ተመዲብና። ኣነ ግን ኣይተማሃርኩን። ሓደ ወርሒ ምስ ተማሃርኩ ካብኡ ገዲፈዮ ንስደት ኣምሪሐ ማለት እዩ። ናበይ? ንዓዲ ጥልያን። ዓዲ ጥልያን። እወ። ዓዲ ጥልያን ምስ ከድኩ ከምቲ ዝሓሰብክዎ ኮይኑ ይጸንዓንን፣ ዋላ ንእሽተይ ደኣ ይንበር ሽዑ እምበር፣ ብዙሕ ፍልልያት ነገር ርእየ። ካብ ኤርትራ መጺእካ ናብኡ ክትነብርሲ ናይ ብሓቂ ከቢድ እዩ ነይሩ። እወ። ስለምንታይ ኣብ ዓዲ ጥልያን ብጽፍርኻ ኢኻ ትነብር፣ ሓገዝ የለን። ከምዚ ሓገዝ ዝሕግዘካ የለን። ሰሪሕካ ትበልዕ፣ ኣይሰራሕካን ድማ ኣብቲ ኣፍ ደገ ስታችዮን ኢኻ ትሓድር። ከምኡ ስለ ዝኾነ፣ እወ። ከምኡ ስለ ዝኾነ ኣነ ኣብ እቲ መጀመርያ ግዜ፣ እቲ መጀመርያ ዓመት ኣብ ስራሕ ዓለም ኣትየ። ኣብ ስራሕ ዓለም ኣትየ፣ እንዳ ጫማ ፋብሪካ፣ ካልሶላ እያ ዝበሃል፣ ጫማ ዶች ክሰርሕ ኣትየ። ምስ ኣተኹ ሓደ ቁርብ ወርሒ ምስ ሰራሕኩ፣ ሓደ ሽዱሽተ ወርሒ ገለ ምስ ሰራሕኩ፣ ኢደይ ስለ ዝተሃረምኩ ካብኡ ገዲፈ፣ ጠጠው ኣቢለ ስራሕ፣ ናብ ብሬሻ ዝበሃል ዓዲ ኸይደ። ካብ ብሬሻ ንሓደ ክልተ ዓመት ሓደ ኮርስ ወሲደ ንትምህርቲ ክቕጽል፣ ናይ ዓመትን ፈረቓን ትምህርቲ ተማሂረ። ኣብ ክልተ ዓመት ዝውዳእ ዝነበረ ኮርስ ኣብ ዓመትን ፈረቓን ወዲኤ። ካብኡ ወፂኤ እንደገና ናብ ስራሕ ዓለም ተመሊሰ። ናብ ስራሕ ዓለም ተመሊሰ፣ ኣብ ሓደ ፍሉጥ ቦታ እዩ፣ ኣብ ጥቓ ቬኔትያ እዩ ዝርከብ እቲ ዓዲ ነይሩ። ኣብኡ እንዳ ክዳውንቲ ክሰርሕ ጀሚረ። ኣብቲ እንዳ ክዳውንቲ ክሰርሕ ከለኹ ድሕሪ ሓደ ዓመት ዝኸውን፣ ናይ ክልተ ሬፓርቶ ሓላፊት ኮይነ። ናይ ክልተ ሬፓርቶ ሓላፊት ኮይነ፣ ዝመፀ ሰብ ክርእየኒ ከሎ፣ እታ ዝጸለመት ናይ ሰራሕተኛ ዳልሺን ኢሎም ይጽውዑኒ ነይሮም። ኣብኡ እንዳሰራሕኩ ከለኹ፣ ድሕሪ ቁሩብ ዓመታት እንደገና ናብ ካልእ ዓዲ ኸይደ፣ በቲ መንገዲ ናይ ቬንቲሚልያ ናይ ሳቮና ዝበሃል ዓዲ፣ ኣብኡ ድማ ኣብ ሓደ ስቱድዮ ናይ ቤት ፍርዲ ምስላጥ፣ ናይ ዝኾነ ነገር ሽግር ዝነበሮም፣ ምስላጥ ዝነበሮም ኣብ ሓደ ኦፊስ፣ ሬኩፔሮ ክሬዲቲ ይበሃል። ዋላ ገንዘብ ዝመልሱ ኩሉ ምስ ቤት ፍርዲ ነገር ዝተተሓዘ እዩ። ኣብኡ ድማ ኣብ ሓደ ኦፊስ ከም ሴክሬታርያ ኮይነ ሰሪሐ። ኣብኡ እንዳሰራሕኩ ከለኹ፣ ብድሕሪኡ ብ2001፣ ብ2000 ኣስመራ ተመሊሰ ማለት እዩ። ኣብ 2001 ድማ፣ ኣብ መጨረሻ 2001 ድማ ኣስመራ ተመሊሰ ኣሲስታንት ናይ መምህር ኮይነ ኣብ ኤሌሜንታሪ፣ ኣብ ቤት ትምህርቲ ጥልያን ኣስመራ። ሕጂ ቅድም እኳ ፕሪንቺፔ ይበሃል ነይሩ፣ ኣሌሳንድሮ ኣቮልታ። ሕጂ ግን ሚኬላንጀሎ ቦናሩቲ ይበሃል። ኣብ ኤሌሜንታሪ ዳርጋ 6 ዓመት ሰሪሐ። ካብኡ ሓደ ዓመት ኣቋሪፀ፣ እንደገና ኣብ ስደት ከይደ ነይረ፣ ተመሊሰ። እንደገና ድማ ኣብ ሚድል ስኩል ድማ ኣብ ሉቼዮ ማርቲኒ ወይ ከዓ ጉልየሞ ማርኮኒ ይበሃል። እቲ ሽም ናይ ትምህርቲ ድማ በቲ ሓደ ራድዮ ዝመሃዘ ሰብኣይ እዩ ሽሙ። ኣብኡ ን3 ዓመት ሰሪሐ ከም መምህርና። ካብኡ ሓንቲ መዓልቲ ነታ ምክትል ሓላፊተይ ዝነበረት የዛርባ። ሊዮናርዳ ትበሃል። ስምዒ ሊዮናርዳ፣ ኣነስ ስራሕ ክቕይር ደልየ። ኣብዚ ተመጻእኩስ ኣብዚ ናይ እንዳ መጽሓፍቲ ገለስ እንታይ ትሓስቢ ይብላ። ናይ ብሓቂ እሳ ትሕጎስ ሕራይ ትብለኒ። ሓንቲ ወርሒ ጥራሕ ዕረፍቲ ይወስድ። 2 ወርሒ ዕረፍትና ነይሩ መማህራን። ኣብኣ ከለኹ፣ ኣብቲ ናይ ኦፊቾ ኣድሚኒስትራሲዮን ይኹን ኣብቲ ናይ መጽሓፍቲ ይኹን፣ ኣብ ብዙሕ ገልጠምጠም ዘለዎ ናይ ትምህርቲ ጥልያን ኣትየ፣ ስጋብ ሕጂ፣ ስጋብ 2000 ሰሪሐ ማለት እዩ። ጽቡቕ። ሕራይ ሶንያ ፔሬሊ። እንታይ እዛ ፔሬሊ? እስከ ቁሩብ ብዛዕባ ኣቦኺ ክተዕልልና። ኣነ ትውልደይ ኤርትራዊት እዩ፣ ግን ደሓር ብዝኾነ ምኽንያት ሕጂ ጢልያን ኮይነ እየ። ዜግነተይ ጢልያን ኮይኑ እዩ፣ ግን ከም ትውልዲ፣ ከም ተኣሽመ ኤርትራዊት እየ። ሕጂ ኤርትራዊትን ጢልያን ማለት እዩ። ክልቲኡ ሒዘ ይሰርሕ፣ ይኸይድ ኣለኹ ማለት እዩ። እሞ ናብቲ ቀንዲ ንዕለሉ ጉዳይና ንሰግር ዘሎና፣ ሶንያ፣ ዝተፈላለየ ዓይነት መጻሕፍቲ ሒዝክለኽን ኤርትራ ዘንጸባርቕ መጻሕፍቲ እዩ። ተፈጥሮ ሃብቲ ናይ ኤርትራ ዘንጸባርቕ ካልእ መሳጢ ትሕዝቶታት ዘለዎ መጻሕፍቲ ብኢጣልያውያን ዝተጻሕፈ እዩ። እስከ ኣላልይና ብዛዕባ እዚ መጻሕፍቲ፣ መኣስ እዩ ተጻሒፉ፣ በብሓደ መን ይበሃሉ ደረስቱ፣ እንታይ ከ እዩ ትሕዝትኡ፣ በብሓደ ክትገልጽልና። ናይ ጢልያን ዝጸሓፎ ብዛዕባ ኤርትራ ብዙሕ እንድዩ። እሱ ኣይነልዕሎን ኢና። ቅድሚ ሕጂ ንሕና መግዛእቲ ጢልያን ስለ ዝነበርናስ ብዙሕ ታሪኽን ብዙሕ ነገር ጽሒፎም እዮም። እዚ ግን ሕጂ ብግዜ ናጽነት ተጻሕፈ እዩ። ብግዜ ናጽነት ድማ እዚ መምህር ቀንዲ ጸሓፊ እዩ። ምስኡ ድማ ክልተ ተሓጋገዝቲ ኣለዎ። ሞንቴ ሳንቶ ይበሃል። ከም መምህር ኮይኑ ኣብ ኤርትራ ይመጽእ። ኣብ ኤርትራ መጺኡ ኣብ 94 ኣብ ኤርትራ ይመጽእ። 94 95 ይመጽእ። ኣብ 94 95 ምስ መጸ እዚ ሰብዚ ሓደ 10 ዓመት ኣብ ኤርትራ ጸኒሑ። ኣርእስታ እንታይ ትብል ዘላ? እዚኣ ኢዞላ ቨርደ። ኢዞላ ቨርደ ኸኣ ኩላህና ኤርትራውያን ከም ንፈልጦ እዩ። ካብ ባጽዕ ብፍርቂ ሰዓት ብመርከብ ተጓዒዝካ ትርከብ ደሴት እያ። እታ ደሴት እዚኣ ድማኒ ርሕቀታ ካብ ርሕቀታ ሓደ 12 ኪሎ ሜተር ማለት እዩ። እቲ ናታ ግዝፊ ድማ ናይታ ኢዞላ ድማ 1.5 እዩ። ጽቡቕ። ሕራይ፣ እዛ መጽሓፍ እዚኣ መኣስ እያ ተጻሒፋ? መን እዩ ጽሒፍዋ? እዛ መጽሓፍ እዚኣ ሞንቴሳንቶ ይበሃል። ጃንፓውሎ ሞንቴሳንቶ ይበሃል። ኣብ 98 99 እዩ ጽሒፍዋ። ኣብ 98 ንበሎ። 98 99 እዩ ጽሒፍዋ። እዚኣ ጥራሕ ኣይኮነን ከማን ጽሒፉ። ካልኣይቲ መጽሓፉ ድማ ናይ ዳህላክ። ኢዞላ ዳህላክ ትብል ጽሒፉ ኩሉ ገሊጽዎ ኣሎ። ስእልታት ዘሎ ኣብ ውሽጢ ናይ ብሓቂ ዘገርም እዩ። ኩላህናስ ዝረኣናዮን ዘይረኣናዮን ክንሪኦስ ናይ ብሓቂ ደስ ዘብል እዩ። እዚ ኸ ባዕሉ እዩ ጽሒፍዎ እዚ እውን? እዚ ኸዓ ባዕሉ እዩ ጽሒፍዎ። መዓስ ጽሒፍዎ? ልክዕ እቲ ዓመታት ሓደ ዓመተ ምህረት እዩ ነይሩ። ኣብ 98 99 እዩ ነይሩ። እስከ ቁሩብ ኣላልየና፣ እዚ ጸሓፊ ኣብ ኤርትራ መዓስ እዩ መጺኡ? ክንደይ እዩ ተቐሚጡ? ዘካየዶ መጽናዕቲ እንታይ ይመስል? እዚ ጸሓፊ ናይ ብሓቂ መምህር ናይ እንግሊሽ ኮይኑ እዩ መጺኡ። ኣብ ትምህርቲ ጥልያን መምህር ናይ እንግሊሽ ኮይኑ መጺኡ። ትግርኛ ኣጽኒዑ፣ ትግርኛ ከማና ክዛረብ ክኢሉ፣ ኤርትራ ብምሉኣ ዘይርዋ፣ ካብ ቀይሕ ባሕሪ ጀሚርካ ስጋብ ተሰነይ ባረንቱ ኣብ ዝኾነ ቦታ ከይዱ፣ ፍቕሪ ናይ ዛዓዲ ሓዲርዎ፣ ፍቕሪ ናይ ዛዓዲ ሓዲርዎ። እዚአን መጽሓፍ ናይ ብሓቂ ከም ህያብ ከማን ገዚእካ ክትበንሲ ንዝኾነ ሰብ ንዓድኻ ክተላልሲ ናይ ብሓቂ ዘገርም እዩ። ኣብኡ ደሎ ዋላ ብስእሊ ይኹን ዋላ ብትርጉም ናይቲ ናይ ሓንቲ ቦታ፣ ምስ እንስስኡ፣ ምስ ገረቡ፣ ምስ ባሕሩ፣ ምስ ኩሉ ዘላሊ እዩ። ምስ ኩሉ ዘላሊ እዩ። ጽቡቕ። ከዓ ኣብ 10 ዓመት ተቐሚጡ ብኤርትራ። ሕጂ ናይ መጨረሻ ግዜ ከማን መጺኡ ነይሩ ኣብ ግዜ ኮቪድ። ልክዕ ታሽዓ ግዜ መጺኡ፣ ዋላ ሓንቲ ክገብር ኣይከኣለን፣ ቀልጢፉ ተመሊሱ። ቀልጢፉ ተመሊሱ ንዓዱ። ብቋንቋ ጣልያን ጥራይ ድዩ ኣብ ገሊኡ ብእንግሊሽ እውን ዝረኣኹ መሲሉኒ? እወ፣ ሕጂ እሱ ሓንቲ መጽሓፍ፣ ኦን ዘ ሮድ ዝብል ብኣርባዕተ ቋንቋ ኣለዋ። እንግሊሽ ኣለዋ፣ ጥልያን ኣለዋ፣ ዓረብ ኣለዋ፣ ትግርኛ ኣለዋ። ትግርኛ ኣለዋ። ብኣርባዕተ ቋንቋ ኩሉ መንገድታት ናይ ኤርትራ ብስእሊ ተሰነየን፣ ሓደ ሓደ ሽም ናይ ዓድታትን መንገድታትን እያ እዚኣ። መንገድታት እያ። ራብዓይቲ መጽሓፍቱ ድማ፣ ቪያጆ ኣማሳዋ ትብል፣ ጉዕዞ ኣብ ባጽዕ ትብል። እዚኣ ጉዕዞ ኣብ ባጽዕ ናይ ብሓቂ ጽቡቕ ዛንታ ዘለዋ እዩ። ኩሎም እቶም ፋሚልያ እንዳ ናኢብ፣ ከመይ ገይራ ከም ተመስረተት፣ መዓስ ግዜ፣ ሓዊ መሓመድ ግራኝ ኣብዚ ዓዲ ከም ዝነበረ ኣብ ባጽዕ፣ እቲ ናይ ቅድም ታሪኽ ከማን ካርታ እንድሕር ርኢኹሞ፣ ካርታ ከማን ኣሎ ኣብዚ ናይ ቅድሚ እቲ ተኣሽሙ። ካርታ ናይ ኤርትራ ናይ ባጽዕ ኣሎ። ከመይ ከም ዝነበረት ባጽዕ፣ ደሴት ከም ዝነበረት፣ ካብ ደሴት ኩለን ተሓዊሰን ልክዕ፣ ቬኔትያ ማለት እያ። ተሓዊሰን ኩሉ ከመይ ገይሮም ከም ዝሰርሕዋ። እዚኣ ድማ ባጽዕ ድማ፣ መጀመርያ ሃነጽታ፣ ቱርካውያን እዮም። ዋላ 5 ዓመት ግብጻውያን እቀመጥዋ፣ ቱርካውያን ሰሪሖማ። ምስ ሰርሕዋ ብ1860 ዓቢ ምንቅጥቃጥ መሬት ምስ ኮነ፣ ባጽዕ ብምሉኣ ትፈርስ። ምስ ፈረሰት፣ መግዛእቲ ጥልያን ምስ መጸ፣ ኩሉ እምኒ ናይ ባጽዕ ሓንቲ ከይገደፉ፣ እምኒ ዘይኮነስ እቲ ኮራል ማለት እዩ። ኩሉ ኣርዮም ኣቐሚጦም፣ እንደገና ካልኣይ ግዜ ጥልያን ንባጽዕ ሰሪሕዋ። ከምታ ዝነበረታ፣ ዋላ ሓንቲ ከይቀየረ። ሽዑ ምሕደራ ናይ ጥልያን ኮይኑ፣ ብቲ ኣመሓዳሪ ሽዑ ዝነበረ ፈርዲናንዶ ማርቲኒ ዝበሃል፣ ካብ ባጽዕ ንኣስመራ ዋና ከተማ ቀይርዋ። ብዛዕባኡ እያ ትጠቅስ። እዚ ኢጣልያዊ ግን 8 ዓመት እዩ ገይሩ ኢልክዮ ኣብ ኤርትራ። 10 ዓመት ገይሩ። 10 ዓመት። ኣብ ውሽጢ 10 ዓመት ግን ከምዚ ዝኣመሰለ መጽሓፍ ክጽሕፍ፣ ሪሰርች ዘድልዮ፣ ምርምር ዘድልዮ መጽሓፍ፣ ሓደ ከምዚ ክሰርሕ ዝደረኾ ኩነታት እንታይ እዩ? እቲ ግዜ ኸ ኣብ ውሽጢ ሓጺር እዋን እዩ፣ ቀሊል መጽሓፍቲ ኣይኮነን ፈርዩ ዘሎ። እንታይ እዩ እቲ ነዚ ዘብቅዖ? ናይ ብሓቂ እሱ ተውህቦ ናይ ሂስትሪ ክጽሕፍ ይደሊ እዩ። ሕጂ ከማን፣ ኣብ ዓዲ ጥልያን ኣይኮነን፣ እሱ ወዲ ሲቺልያ እዩ። ኣብ ሲቺልያ ከማን ኣይኮነን ዝቕመጥ፣ ሙሉእ ዓለም እዩ ዝዘውር። ሙሉእ ዓለም ዘውር። ኣብ መጨረሻ ግዜ ንዓይ ከም ዝረኸብኮ ከም ዝበለኒ ኣብ ላቲን ኣሜሪካ ኣብኡ ኣለኹ፣ ሓደ ሓደ ነገራት ገብር ኢልኒ። እዚ ዘይኮነ ሓንቲ መጽሓፍ ከማን፣ Les Isole Dahlak ትብል ሓንቲ ጽብቕቲ መጽሓፍ ጽሒፉ ኣሎ። ኣብዚ ደይኮነት ብኢንተርነት ኣብ ዓዲ ጥልያን ትሽየጥ። እሳ ድማ ኩለን ደሴታትና በብሓደ ሽመን፣ እንታይ ከም ዘለወን፣ ስፍሓተን፣ ናይ ብሓቂ ዘገርም መጽሓፍ እዩ። ሓንቲ መዓልቲ ተተራኺብና እታ መጽሓፍ እቲኣ ደልየ ከምጽኣ እየ፣ ክትስእላን ክትሪኣን ይደሊ እየ። ዋላ ተኣሽሙ፣ ዋላ ንዓኻ ከም ተኣሽሙ፣ ከም ዶኩሜንታሪ ክትሕዞ እታ መጽሓፍ ደልየ ከምጽኣልካ እየ። እሳ ከማን፣ ራብዓይቲ መጽሓፉ፣ ሓሙሸይቲ መጽሓፉ ማለት እያ፣ ጽሒፉ ኣሎ። እዚ ሰብ እዚ ከማን፣ ኣብ ኤርትራ፣ ክልተ ፊልም ሰሪሑ። ክልተ ፊልም ሰሪሑ፣ እታ ሓንቲ ፊልም፣ ብዙሕ ሰባት ዓዲሙ ነይሩ። ኣብ ካዛ ደሊ ኢታልያኒ ተራእያ። ኩሉ እቲ ንሱ እንታይ እዩ ድብል ነይሩ መጽሓፍ፣ ልክዕ፣ ሓንፈጽ እያ ትብል ነይራ። ሓንፈጽ። ሓንፈጽ ከኣ ስርናይን ስገምን ይመስለኒ። ኣዋ። ሓደ ዓቢ ሰብኣይ ኣምጺኡ፣ ወዲ 87 ዓመት እዮም ንሶም፣ ክሪስፒ ይበሃሉ። ከምዚ ገይሩ እንዳዘርአ ከሎ፣ እታ ፊልም ብኸምኡ ትለዓል። እቲ ኣርእስታ ድማኒ ብጥልያንካ ኢሜቲቺ ሓናፍጽ ማለት እያ። ዓብዪ ታሪኽ ዘለዋ እያ። ሽዑ ከማን ናትኩም ጋዜጠኛ ተስፋኣለም ከማን መጺኡ ነይሩ። ኣብቲኣ ኮንቬኞ ተኻፊሉ። ኣዋ። እቲኦም ፓድሬ ፕሮታጂዮ ዝበሃሉ ብዙሕ ገሊጾም፣ ብዙሕ ገሊጾም። እታ ፊልሚ ናይ ሎሚ 2 ዓመት፣ 3 ዓመት ትገብር ኣብ ከተማ ፊረንቸ ተራእያ። ናይ ብሓቂ ኢምፖርታንት ፊልም እያ። ከምኡ ደይኮነ ከኣስ ካልኣይቲ ድማ፣ ኣስመራ ከም ሮማ ትብል ከማን ፊልም ሰሪሑ እዩ። ፊልም ሰሪሑ እዩ። እሳ ከዓኒ፣ ብዙሓት ሰባት፣ ብዙሓት ኤርትራውያን ዝተዋስእዋ፣ ካብ ሓንቲ ከማን እታ ኣብኡ ትገልጽ ዝነበረት ከማን ምሳኹም ትሰርሕ፣ ሚልዮን ሓንቲ ስኮላ ጥልያን ትመሃር ዝነበረት እያ። ኣብኡ ከማን፣ እሳ ከማን ናይ ብሓቂ፣ እሳ ኸ ኩነታት ናይ ኣስመራ ጥራሕ እያ እታ ፊልም እቲኣ ትዛረብ። ናይ ጽባቐ ኣስመራ ከም ሮማ እያ ገለ ገለ ዝብል እዩ። እቲ ሓንቲ ግን፣ እቲ ፊልም ግን ናይ ብሓቂ፣ ዘደንቕ እዩ። እሱ ኩሉ ግዜ ኣብዚ ዓዲ ክመጽእን ክጽሕፍን ይደሊ እዩ። ዋላ ኤርትራዊ ኮይኑ እዩ ዝስምዖ። ከምቲ ዝገብሮስ፣ ከምቲ እሱ ዝካፈሎ፣ ዝዋስኦ ስኒ ኤርትራዊ ኮይኑ እዩ ዝስምዖ። ኣነ ኸዓ ናይ ብሓቂ፣ ኣብቲ ቤት መጽሓፍ መማሕቲ ክሰርሕ ምስ መጻእኩ፣ ቅርርብ ገይረ ምስኡ ክዛረብ፣ ከዕልል ጀሚረ። ምስኡ ኸዓ ሓደ ዓርኩ ነይሩ፣ ዓቢ ኣርኪቴክቶ፣ መምህር ናይ ትምህርቲ ጥልያን እዩ። ማውሮ ደረ ይበሃል። ናይ ብሓቂ ንፉዕ ሰኣላይ፣ ንፉዕ፣ እንታይ ሽሙ? ቀባኢ። ናይ ስእሊ ዓይነት እዩ እሱ። ንጂኦሜትሪ ስለ ዝምህር፣ ኩሉ እቲ ኣርኪቴክቱራ ናይ ዓድና፣ ብኸመይ ከም ዝስራሕ፣ ከመይ ከም ዝግበር፣ እንታይ ምዕባለ ከም ዘለዎ ኣብ 5 ዓመት ተማሂሮምሲ ንዳሕራይ ንኻልእ ግዜ እንድሕር ኣርኪቴክት ተኾኑስ ምስ ዓለም ሙሉእ ክወዳደሩ ስለ ዝኾኑሲ ከጽንዑን ክመሃሩን ክፈልጡን ስለ ዘለዎም እሱ ድማ ዓቢ ሓገዝ ገይሩሎም እዩ። ሓምሸይቲ ሊብሮ፣ ሓምሸይቲ መጽሓፍ፣ እዛ መጽሓፍ እዚኣ ብክልተ ሰብ እያ ተጻሒፋ። መን መን በሃሉ? ጃንፓውሎ ካሪኒ፣ ዳይሬክተር ዝነበረ ናይ ትምህርቲ ጥልያን እዩ። ኣዋ። እሱ ኸዓ 9 ዓመት ኣብ ኤርትራ ጸኒሑ። ልክዕ ካብ ግዜ ናይ ሞንቴ ሳንቶ ማለት እዩ። ኣብ 90ታት ስጋብ 2005 ገለ ነይሩ መስለኒ፣ ስጋብ ነይሩ እምበር፣ ስጋብ 7 ገለ ነይሩ እዚ ሰብኣይ። እቲ ካልኣይ ድማ ሮበርቶ ላኮርዳራ ይበሃል። ኣዋ። ሮበርቶ ላኮርዳራ ትሑት ሰብኣይ፣ ምስ ሰብ ዘይቀርብ፣ በይኑ ዝኸይድ፣ ግን፣ ታሪኽ ናይ ኤርትራ ብዙሕ ዝፈልጥ፣ ኩሉ ገዳማት ከይዱ፣ ሰኒዱ። ኩሉ ሰኒዱ። ኣብ ኩሉ ገዳማት ሲ ዝተረፎ ዘሎስ ኣይመስለንን እዩ። ሕጂ ሓንቲ መጽሓፍ ከኣ እንታይ የውጽእ? እዚኣ ነ። ሓንቲ መጽሓፍ ከኣ እንታይ የውጽእ? ናይ ሂስትሪ ናይ ትምህርቲ ጥልያን ትብል። ሂስትሪ ናይ ትምህርቲ ጥልያን ትብል እዛ መጽሓፍ እዚኣ ናይ ብሓቂ ኣገራሚት እያ። ስለምንታይሲ፣ ትምህርቲ ኣብ ዓድናስ ብ1008 ዓመተ ምህረት እዩ ተጀሚሩ። ሕጂ ይኮነ ተጀሚሩ። መጀመርያ ትምህርቲ ዝመስረትዎ ጥልያን ድማ ኣብ ከረን፣ ኣብ ከረን ክምስርትዎ ከለዉ ድማ ንደቂ ዓስከር ተባሂሉ ትምህርቲ ከፊቶም። ትምህርቲ ግን ናይ ፍልጠት፣ ናይ ሚስቴረ፣ ናይ ከምዚ ናይ ጥበብ፣ እቲ ትምህርቲ ንድኻታትን ነቶም ከባቢ ከረን ዘለውን ብምሉኦም ነፃ ትምህርቲ እዩ ነይሩ። እቲ ጥበብ ድማኒ ትምህርቲ ተማሂሮም ቋንቋን ክጽሕፉን ምስ ከኣሉ ኣብ ራብዓይ ክፍሊ፣ ኣብ ሓምሻይ ክፍሊ ምስ በጽሑ ናብ ጥበብ ይኸዱ ነይሮም። እቲ ጥበብ ድማኒ ከም ፋልኛ ወዘተ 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 ብዙሕ ዓይነት እዩ ነይሩ። እቶም ተምሃሮ ድማ ሓደርቲ እዮም ነይሮም። ሓደርቲ ክኸውን ከሎ ከረን ብሃይማኖት ምስልምና ስለ ዝበዝሑ ህዝባ ስለ ዝነበረ ዕረፍቲ ናታቶም ኣብቲ ሮሞዳን እዩ ነይሩ። ከም ኣስመራ ኣብ ክረምቲ ኣብ ታሽሚ ይኮነን። ኣብቲ ሮሞዳን ከሎ እቶም ተምሃሮ ዕረፍቲ ወሲዶም ንገዝኦም ይኸዱ። እቲ ሰነ ሓምለ ዝበሃል ግን ትምህርቲ ይቕጸል ነይሩ። እቲ ትምህርቲ ክኸውን ከሎ ድማኒ መጀመርያ ነብሶም ክሕልውን ጽሬት ናይቲ ቦታኦምን ከብሉን ሓንቲ መደቀሲቶም ትኹን ዋላ ካልእ ነገር ይኹን ከይኮስተርዋ፣ ከየቐመጥዋ፣ ከየመዓራረይዋ ኣይወጹን እዮም ነይሮም። ከምኡ ኢሉ እቲ ትምህርቲ ቀጺሉ ናብ ጥበብ ስለ ዝኾነ ኸዓ ጥበብ ከዓ ኩሉ ሚስቴር ይብልዎ ጥልያን። ጥበብ እንድሕር ኣለካ ከዓኒ ትምህርቲ ተሓዊስዎ ድማ ናይ ብሓቂ ኣብ ዝኾነ ነገር ክትበጽሕ ትኽእል ኢኻ። ቅድሚኡ ግን መጀመርያ ኣብ ኤርትራ ትምህርቲ ክምስረት ከሎ ካብ ፈረንሳ ዝመጹ ላዛሪስት ዝበሃሉን ኮምቦንያን ዝበሃሉን እዮም ኣብዚ ትምህርቲ መስሪቶም። ናይ ካቶሊክ። እወ። ክልቲኦም እዚኦም ኮምቦንያንን ላዛሪስትን ክመጹ ከለዉ ደሓር ብደናግል ተተኪኡ እቲ ትምህርቲ ኣብ ዝኾነ ኣብ ከፋት ቦታ፣ ሽዑ ትምህርቲ ምዕቡል ኣይነበረን። ኣብ ከምዚ ዋላ ጥቓ እንዳ ፍራስኹን እንዳ ብዕሩኹን ኩሉ ሰብ ከምኡ ይመሃር ነይሩ። ሽዑ ግዜ ዝነበረ ኣመሓዳሪ እቲ ልክዕ ፈርዲናንዶ ማርቲኒ ዝበሃል፣ ኣነ ከምዚ ትምህርቲ ክርኢ ደልየ፣ ትምህርቲ ደረጅኡ ዝሓዘ ክምስረት ኣለዎ ኢሉ። እዚ ሰብኣይ እንታይ ይገብር ኣሎ? ብ1907 መጀመርያ ትምህርቲ ብመንግስቲ ጢልያን ዝተመወለት፣ ከምዚ ልክዕ ናይ ኤዱኬሽን ማለት እዩ፣ ብናይ ፕራይቨት ደይኮነት፣ ኣብዚ ኣሌሳንድሮ ቮልታ እዚኣ ትምህርቲ ተሰሪሓ ተመሪቓ። እዛ ሕጂ ሚኬላንጀሎ ቦናሮቲ ጥቃ ኤዱኬሽን ዘላ 118 ዓመት ገይራ። ንዓ ከፊቱ ኣብኡ ስጋብ ሻሙናይ ክፍሊ እዩ ነይሩ ትምህርቲ። ዋላ ሽዑ ግዜ ከማንሲ፣ ዋላ ኣብ ኤውሮፓ ከማንሲ ከምኡ እዩ ነይሩ። ካብኡ ዝኸይድ ትምህርትስ ኣይነበረን። ደሓር ይቐጺሉ። እዛ ትምህርቲ ምስ ተኸፈተት ነተን ደናግል ጠጠው ኣቢሉ እንታይ ይብለን ኣሎ? "ንስኻትክን ጠጠው ክተብልኦ ኣለክን፣ እዚ ትምህርቲ ኣይኮነን፣ እዚ መሕቆፊ ናይ ደርሆ ኮይኑ እዩ ዝስምዓን ዘሎ። ኣነ ግን ትምህርቲ ናይ ብሓቂ እየ ክምስርት ደሊ" ኢሉ ትምህርቲ መስሪቱ። ሓንቲ ነገር ፍልልይ ዝነበረ ሽዑ ግዜ ኤርትራ በይኖም መሃሩ ነይሮም። ከምኡ ድማ ጢልያን ከዓ በይኖም መሃሩ ነይሮም። ሓናፍጽ ከዓ ምስ ኤርትራ ዝመሃሩ ነይሮም። እሱ ፍልልይ ነይሩ። ካልእ ፍልልይ ግን እቲ ትሕዝቶ ናይ ትምህርቲ ግን ኣይነበረን። ጽቡቕ። እቲ ትሕዝቶ ግን ኣይነበረን። እቲ ትሕዝቶ ናይ ትምህርቲ ግን ቀጺሉ፣ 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 ደሓር ኣብ ሱሳታት፣ ኣብ መጨረሻ ሱሳታት ስጋብ ዩኒቨርሲቲ ከማን ተመስሪቱ ኣብ ኤርትራ። ተመስሪቱ። እሱ ድማ እቲ ትምህርቲ ዝተመስረቶ ድማ ኣብ ሳንታ ፋሚልያ ይበሃል። እሱ ኸዓ ብደናግል፣ ብደናግል ካብ ካምቦኒ። ደናግል ካምቦኒ። ኖ፣ ሳንታ ፋሚልያ። እቲ ናይ ዩኒቨርሲቲ ትምህርቲ ደሓር ቀጺሉ እንድዩ፣ ስጋብ 12 ክፍሊ ቀጺሉ እንድዩ ናይ ጥልያን። እዋ። ኣርባዕተ ሓሙሽተ ዓይነት ትምህርቲ እዩ ኸዓ ነይሩ። ቦቴጎ ዝበሃል ትምህርቲ ነይሩ። ናይ ጂኦሜትርን ናይ ራጆኔርን ናይ ሒሳብን ትመሃር ነርካ። ሉቼ ማርቲኒ ዝበሃል ነይሩ፣ ናይ ሕክምና ሜዲሲና፣ ትምህርቲ ናይ ኣርተን ትመሃር ነርካ። እንደገና ድማ ሳንታ ፋሚልያ ከዓ ነይሩ። ሳንታ ፋሚልያ እቲ ዩኒቨርሲቲ ዘይኮነስ ኣብቲ ጥቕኡ ጎኒ ዝነበረ፣ ኣብኡ ከዓ እንድሕር ወዲእካ ድማ መምህር ትኸውን ነርካ፣ ማጅስትራሊ ይበሃል። ሕጂ ልክዕ ኣብቲ ምዕባለ ናይ ኤውሮፓ እዩ በፂሑ ነይሩ። ደሓር መንግስቲ ናይ ጥልያን ኣብ ኢድ ናይ ወዲቖም እንግሊዛውያን ምስ መፁ እውን ልክዕ እውን እቲ ኣድሚኒስትሬሽን ከማን ናይ ጥልያን እዩ ነይሩ። ዋላ ኮምቦኒ እምበር ዳንኤል ኮምቦኒ ብሽሙ እዩ። እሱ እዩ ትምህርቲ ዝመስረተ ኣብ ኤርትራ ዘይኮነስ ኣብ ሙሉእ ኣፍሪቃ። ኣብ ሙሉእ ኣፍሪቃ ትምህርቲ መስሪቱ ዳንኤል ኮምቦኒ፣ ኮምቦኒ ተባሂሉ እዚ ናይ ኣስመራ። ሕጂ ሽም ናይ ሓደ ቀሺ እዩ። ናይ ሓደ ቀሺ እዩ። ገባር ሰናይ ዝገብር ነበረ ኣብ ሱዳን፣ ኣብ ኡጋንዳ፣ ኣብ ብዙሓት ዓዲ ኣፍሪቃ ትምህርቲ ናይ ኮምቦኒ መስሪቱ፣ ኣብ ኤርትራ ከዓኒ ኣብዛ ኣስመራ መስሪቱ ዳንኤል ኮምቦኒ ይበሃል። እዚ ጽቡቕ፣ ኦኬ። ጽቡቕ። እቲ ታሪኽ ክነውሕ ምተገበየ ምስቲ ዘሎና ግዜ ምናልባት ናብኦም ክመልሰኪ ናብቲ ቀዳማይ ጸሓፊ ብፍላይ ነዚ መጽሓፍ እዚ ከዳሉ ከሎ እንታይ ዓይነት ምርምራት የካይድ ነይሩ ወይ እቲ ሪሰርች ንብሎ ንመን ይውከስ ነይሩ? ክሳብ ክንደይ ከም እትሕግጋዝ ዝግበረሉ ነይሩ? ሞንቴሳንቶ ኣብ ሕጂ ኣብ ናይ ባፅዕ እንተ ርኢኻ ኩሉ ምስቲ ህዝቢ እዩ ዝዋሳእ ነይሩ። እዋ። ምስቲ ህዝቢ ክዋሳእ ከሎ ኣብ ሜርካቶ ናይ ዕዳጋ ኸይድ ምስኦም እዛረብ። እቲ ቋንቋ ከዓ ዘረዳድኦ መሊኽዎ። መሊኽዎ ስለ ዝኾነ መን እዩ ዝነበረ፣ እንታዋይ እዩ ዝነበረ እንዳበለ እንዳኸደ ኣብቲ ቦትኦም እንዳኸደ ዕርክነት እንዳፈጠረ ምስኣቶም ናይ ብሓቂ ተኣሽሙ እንዳገበረ እዩ እዚ መጽሓፍ እዚ ክጽሕፎ ጀሚሩ። ኣብ ተወሳኺ ስርሑ እዩ። ተወሳኺ ስርሑ እዩ እምበር ስርሑ እሱ መምህር እዩ። መምህር እዩ። እንታይ ዓይነት ትምህርቲ ይምህር ነይሩ? እንግሊሽ እዩ ድምህር። እንግሊሽ። እወ፣ ቋንቋ። ቋንቋ ይምህር። እወ። ኣብ ሰከንደሪ ስኩልን ኣብ ሚድል ስኩልን እዩ ድምህር። እሱ ክምህር ከሎ ኣነ ኣብ ሻድሻይ ሻብዓይ ሻሙናይ ኣብቲ ክላስ ምስኡ ይኣቱ ነይረ። ናይ ብሓቂ ብኣርባዕተ ብሽዱሽተ ገይሩ እዩ ዝምህሮም ነይሩ። ብወረቐት እንዳፀሓፉ መን ከም ድቕድም፣ ናይ ብሓቂ እዩ ደወዳድሮም ነይሩ። ሕጂ እቶም ተምሃሮ ኣብ ሻብዓይ ኣብ ሻሙናይ ክፍሊ ከዓ ናይ ብሓቂ እንግሊሽ ተዛሪቦም ይኽእሉ እዮም ትምህርቲ ጥልያን። ትግርኛ ይፈልጡ፣ ቋንቋኦም ናይ ኣዲኦም ስለ ዝኾነ ጥልያን እንግሊሽን። ድሓር ካብኡ ምስ ሓለፉ ድማኒ ካብ ታሽዓይ ክፍሊ ስጋብ 13 ክፍሊ እዩ ናይ ትምህርቲ ጥልያን። ብምርጫ ከዓ ዊን ዓረብ ዊን ፈረንሳ ትመርፅ። ተደራቢ ቋንቋ። እሱ ቅድሚ ሕጂ 94 መፂኡ ከሎ ኣነ ኣስመራ ኣይነበርኩን። 95 97 ከዓ መምህር ናይ ስፓኒሽ ቋንቋ ምህር ነይሩ። ኣብዚ ዓዲ? ኣብዚ ዓዲ፣ ኣብ ትምህርቲ ጥልያን። ኣብኡ ከዓ ንኣርባዕተ ንሓሙሽተ ዓመት ዝኾነ እንግሊሽ ዘይኮነስ ስፓኒሽ ከማን ምህር ነይሩ። ስፓኒሽ ምሂሩ ድሓር እቲ ስፓኒሽ ተሪፉ ናብ ፈረንሳን ናብ ዓረብን ምስ ከደ መጀመርያ እሱ ክመፅእ ከሎ ክጅምር ከሎ ንስፓኒሽ ኢሉ እዩ ክምህር መፂኡ ነይሩ። ካብኡ ድሓር ናብ እንግሊሽ፣ ብዙሕ ዓይነት ቋንቋ ተዛራቢ እዩ። ኢንተሌክቹዋል እዩ። ክትሪኦ ከለኻ ከምዚ ፅሉል እዩ ድመስል። ፅሉል እዩ ድመስል፣ ግን ናይ ብሓቂ ተኣሽሙ ቁም ነገር ዘለዎ እዩ። ቁም ነገር ዘለዎ እዩ። እዚ መፅሓፍቲ እዚ ከመይ እዩ ተዘርጊሑ? ንኣብነት እቲ ዝርጋሔታቱ እንታይ ይመስል? ክንደይ ቁፅሪ ኸ ተሓቲሙ ትብል? እዚ ብዙሕ እዩ ተሓቲሙ። ኣብ ህንዲ ኸ እዩ ተሓቲሙ። እቲ ወረቐት፣ እቲ ዋጋ ምእንታን ክሓስረሉ ኢሉ፣ እሱ ሓገዝ ናይታ ትምህርቲ ከዓ ፍሉጥ እዩ ነይርዎ ማለት እዩ። ኣብ ህንዲ እዩ ተሓቲሙ። እዚ ከዓ ኣብ ፌስቡክ ክርከብ። ኤርትራ፣ ትምህርቲ ጥልያን ትካፈል እያ ኣብቲ ፌስቡክ ናይ ኤርትራ ኣብ ኤክስፖ። ዓመት ዓመት፣ ንሓደ ንውሕ ዝበለ ዓመታት፣ ኤርትራ ኣብኡ ተኻፊላ እያ። እዚ መፅሓፍ እዚ ሒዛቱ ከማን ትመፅእ። ኣብኡ ትመፅእ ነይራ እያ። ቅድሚ ሕጂ ከማን ኣብኡ ኣብ ጋዜጣ ወፂኡስ ኣብኡ ተሳኢሉ ነይሩ። እዘን ክልተ መፅሓፍቲ እየን ግን ተሳኢለን ነይረን ኣብቲ ሓዳስ ኤርትራ እዚኣን እዚአን ጥራሕ እየን ኣብ ሓዳስ ኤርትራ ወፂአን ነይረን። እዚአን ክልተ እየን። ጽቡቕ። እዚ መጽሓፍቲ እዚ ክሳብ ክንደይ ኣገዳስነት ኣለዎ ትብሊ ኣብ ስነዳ? ኢምፖርታንት፣ ናይ ብሓቂ ጠቃሚ እዩ። ጠቃሚ እዩ። እዚኣ መጽሓፍ እዚኣ፣ እዚኣ ናይ ትምህርቲ ጢልያን እዚኣ፣ ኤዱኬሽን፣ ከተተርጉምልና እያ ኢሎምኒ ነይሮም፣ ግን ኣይተርጎምኩምሎምን። ኣብቲ እንዳ ስነዳ ከዓ ቅድም ትምህርቲ ጢልያን ዝነበረ ሉቺዮ ማርቲኒ ዝበሃል ኣብኡ ከይደ ነይረ። ሓደ ሓደ ወረቐት ሂቦምኒ ክትርጉመሎም፣ ግን ዓንቀጻት እዩ ነይሩ። እቲ ስራሕ ኣይቀጸለን። ሓደ 16 ገጽ፣ ብትግርኛ ተርጉሜ፣ ናይ ትግርኛ ናይ ብሓቂ ብርቱዕ እዩ። ኣነ ትግርኛ ኣይተማሃርኩን፣ ስኮላ ጥልያን ተማሂረ፣ ዋላ ትምህርቲ ይመሃር ዳ እምበር፣ እታ ኣነ ክመሃር ከለኹ መዝሙር፣ ጸወታ ገለ ጥራሕ ገለ እዩ ነይሩ። በዓል ኣባት እዮም ዘምህሩና ነይሮም፣ ዋላ ብሰሙን 2 ሰዓት ገለ ዳ ይኹን እምበር፣ ናይ ብሓቂ ትግርኛ ኣይተማሃርኩን። ግን፣ ቁሩብ ክትርጉሞ ጀሚረ፣ ድሓር ኣቋሪጸ የብለካ። ጽቡቕ። እሞ፣ ሶንያ፣ እቲ ዕላል ክሰፍሕ ምተገበአ፣ ምስ ዘሎና ግዜ ምናልባት ከነሕጽሮ ንፍትን ኣሎና። ካልእ እዋን ብሰፊሑ ክትዕልልና ተወሳኺ እውን እንተሎ ተስፋ ንገብር። እስከ ኣብ መወዳእታ ምስዚ ብምትእስሳር፣ ምስዘን መጻሕፍቲ ወጻእተኛታት፣ ብወጻእተኛ ተጻሒፈን ዘለዋ ብምትእስሳር፣ ኣብ መወዳእታ እንታይ ከም መጠቓለሊ እንታይ ምበልክና? እንታይ ምበልኩኹም? መጀመርያ ኣነ ንሞንቴሳንቶ የመስግኖ። ኣዋ። እሱ እዚ ኩሉ ማለት ታሪኽና፣ ቤቴትና፣ ሃገርና እዩ ጽሒፍዎ። ኩሉ ናይ ባሕሪ ወገን ዝርአ ዋላ ሓደ ኣይተረፎን። እታ ራብዓይቲ መጽሓፍ ዝበልኩኻ ከዓ ለኢዞለ ዳህላክ ትብል ኩለ ናይ ብምሉአን ኢዞለ በብሓደ እዩ ዝገልጸን፣ እንታይ ከም ዘለዎን እንታይ ከም ምዃና ምስ ስእለንን እዩ። እሱ ተስፋ ገብር ሓደ መዓልቲ ብኡ ኣስፊሕና ከም ንዛረብ። ከምኡ ድማ ቀጺልና ከዓኒ በዛ ናይ ትምህርቲ ድማኒ ከመይ ኢሉ ስጋብ ሕጂ ደረጃ ዘለዎ ናይ ትምህርቲ ጥልያን ድማ ክገልጸልካ ኣብኡ ስለ ዝነበርኩ ከዓኒ፣ ናይ ብሓቂ ይፈቱ። ላኮርዳራ ሮቤርቶ ብዙሕ የመስግኖ። ንጃንፓውሎ ካሪና ከዓ እቲ ዳይሬክተር ዝነበረ ከዓኒ እሱ ከዓ ስለ ዝተሓጋገዞ እዛ መፅሓፍ እዚኣ ክፅሕፍ ነታ ናይ ትምህርቲ ጥልያን ትብል ናይ ብሓቂ ፅቡቕ ስምዓኒ። ግን ብዙሕ ወረቐት ናይ ስነዳ ድማ ናይ ጥልያን ከዓ ኣብ ኣስመራ ኣሎ። እሱ ከዓ ንፍቓድ ንኤዱኬሽን ሓቲትካስ ኣቲኻ ኣብኡ ከይድካስ ምርምር። ክትረኽቦ ኣብቲ ናይ ምርምር ትኽእል ኢኻ። ኣነ ሓደ መዓልቲ ስለ ዝኸድኩ፣ ግዜ ከዓ ኣይነበረኒ ምስቲ ትምህርቲ ምስቲ ካልእ ነገር፣ ምስቲ ዝነበረኒ ስራሕ ኣይጠዓመን እምበር፣ ምስኣቶም ከማን ሓደ መዓልትስ፣ ኢድሪስን ሓደ ከዓ ኣሎ ብፀይን ዝብሎስ ምስኦም ከማን ቁርተይ፣ ኣትየ ክፈልጥ እደሊ። ሕራይ ወይዘሮ ሶንያ ፔሬሊ፣ ምናልባት እዚ ሕጂ ንጠቕሶ ዘለና፣ ንዕለሉ ዘለና መጻሕፍቲ ከም ዝተሓትመ፣ ብዛዕባ እዚ ዝፈልጥ ክንደይ ሚእታዊት ክበሃል ይከኣል? ምናልባት ኣዝዩ ውሑድ እዩ ክኸውን ዝኽእል። ብዛዕባኡ ስለ ዘዕለልክናን ሓበሬታ ስለ ዝሃብክናን ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። እዚ ዘለናዮ ዘመነ ኮሮና ሰጊርና ኸዓ ምስዚ ጠቕስዮ ዘለኺ፣ ወጻእተኛ ክንራኸብን ምስ ተኸታተልቲ ከነላልዮን ተስፋ ንገብር። ንዝገበርክልና ምቕሉል ኣቀባብላን ሓበሬታኽን ደጊምና ነመስግን። የቐንየልና ሶንያ። ንዓይ ብዙሕ የቐንየለይ። ምስኣ ስዕብ ኣቢለ ኸዓ ክነግረኩም ሓንቲ መጽሓፍ ኣላ፣ ጥልያን ኣብ ኤርትራ ትብል። እሳ ኸዓኒ ናይ ሕክምና ናይቶም ሓካይም ዝነበሩ ሓደ ካብኣቶም ውሩይን ወዲ ዓድና ንዓና፣ ኤርትራዊ ማለት እዩ። ከም ናይ እንዳ ሲላ ኣብኡ ኩሉ ተጻሒፉ ኣሎ። ከምኡ ድማ ሓደ፣ ኣብ ሳይንቲስት ኣብኡ ኣሎ። ኣስመራ ዓብዩ ዝተወለደ ሓንቲ መጽሓፍ ጽሒፉ፣ እሳ ተስፋ ገብር ክረኽባ፣ ኳዚ ኳዚ ቶርኖ ኢን ኤሪትሪያ፣ ከምዚ ክምለስ እየ ንኤርትራ ዝብል መጽሓፍ ጽሒፉ ኣሎ። ጽቡቕ። እሱ ሓደ ሳይንቲስት እዩ። በዚ ወገን ናይ ኒኮላ ዲ ፓውላ ሽሙ፣ በዚ ናይ ከተማ ናይ በዓል ፊረንቸ ዝቕመጥ እዩ። ጽቡቕ፣ ጽቡቕ። እሞ፣ ደጊምና ነመስግነኪ ብስም ተኸታተልቲ ኤሪትሪያን ሚድያ ኔትወርክ። ምናልባት ሶንያ ግዜ እንተሎኪ ክውከስኹ ዝደልዩ ኣብ ዝተፈላለየ ቦታታት ዝርከቡ ተኸታተልቲ ኤሪትሪያን ሚድያ ኔትወርክ ክህልዉ ስለ ዝኽእሉ ምናልባት ሞባይልኪ እንተሓበርኪዮም እንታይ መስለኪ? ክውከስኹ ዝደልዩ። ደስ ይብለኒ። እዋ። ኩሉ ናይ ዓደይ ስለ ዝኾነ ክፈልጥዎ ከዓ ስለ ዝደሊ፣ ኣነ ንእሽተይ ነገር ፈሊጠ ንኻልኦት ከዓ እታ ንእሽተይ ነገር ከካፍሎም ሲ ይደሊ። እዋ። እንዳተሓጎስኩ። ሞባይልኪ ነግርዮም። ሞባይለይ 07187020። ኦኬ። እሞ ደጊምና ነመስግን ሶንያ፣ ኣዚና ነመስግነካ። ቀኒልና። ገንዘብኩም ይቐኒለይና።